ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ዓዲ ጥልያን ስደተኛታት ዝጸዓና ክልተ ጀላቡ ምጥሓለን ምግላጹ፣ ኣብ ኣስመራ ንቋንቋ ቻይና ዝምልከት ዝተገብረ ውድድራትን ብኣምባሳደር ቻይና ተዋሂቡ ዘሎ መግለጽን፣ ኣብ ኢትዮጵያ ኣብ መርዓ ብዝተፈጸመ መጥቃዕቲ 20 ሰባት ምቕታሎም ምሕባሩን፣ ባይደን ንስደተኛታት ዝምልከት ዘውጽኦ ዘሎ ሓድሽ ውጥን ንኣሽሓት ስደተኛታት ዜጋታት ኣሜሪካ ክገብር ተኽእሎ ከም ዘለዎ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓዲ ጥልያን ስደተኛታት ዝጸዓና ክልተ ጀላቡ ብምጥሓለን ሓያሎ ስደተኛታት ህይወቶም ምስኣኖም ተገሊጹ። ኣብ ገማግም ደቡባዊ ዓዲ ጥልያን ብዘጋጠመ ሓደጋ ምጥሓል ክልተ ጀላቡ ብውሕዱ 11 ስደተኛታት ህይወቶም ክስእኑ እንከለዉ፣ ልዕሊ 60 ድማ ደሃዮም ከም ዝጠፍአ ሰራሕተኛታት ምድሓን ህይወት ገሊጾም። ጀርመናዊ ትካል ግብረ ሰናይ ብሰኑይ ትጥሕል ካብ ዝነበረት ካብ ዕንጨይቲ ዝተሰርሐት ጃልባ 51 ሰባት ከድሕን እንከሎ፣ ኣብ ጥቓ ደሴት ላምፔዱሳ 10 ኣስከሬናት ከም ዝረኸበ እውን ሓቢሩ። ኣብ ተመሳሳሊ መዓልቲ ኣብ ዘጋጠመ ካልእ ሓደጋ ልዕሊ 60 ሰባት ደሃዮም ከም ዝጠፍአን፣ ካብዚኦም እቶም 26 ህጻናት ከይኮኑ ከም ዝስጋእን ጉጅለ ዶብ ኣልቦ ሓካይም ሓቢሩ። ትካላት ውድብ ሕቡራት ሃገራት እተን ጀላቡ ካብ ሊብያን ቱርክን ዝተበገሳ ምዃነን እውን ገሊጾም ኣለዉ። ኣብ ከባቢ ላምፔዱሳ ካብ ዘጋጠመ ሓደጋ ዝደሓኑ ሰባት ንግሆ ናብ ሓለዋ ባሕሪ ጥልያን ክውሰዱ እንከለዉ፣ እቶም ዝሞቱ ድማ ናብታ ደሴት ይውሰዱ ከም ዝነበሩ እቲ ጀርመናዊ ትካል ገባሪ ሰናይ ሓቢሩ ኣሎ። እታ ካብ ሊብያ ዝተበገሰት ጃልባ ካብ ሶርያ፣ ግብጺ፣ ፓኪስታንን ባንግላዴሽን ዝመጹ ስደተኛታት ጽዒና ከም ዝነበረት ትካል ስደተኛታት ውድብ ሕቡራት ሃገራት፣ ኣህጉራዊ ትካል ስደተኛታትን ትካል ህጻናት ውድብ ሕቡራት ሃገራትን ኣብ ዘውጽእዎ ሓበራዊ መግለጺ ጠቒሶም። እታ ካልእ ዝጠሓለት ጃልባ ድማ ኣብ ደቡባዊ ጥልያን ካብ ገማግም ባሕሪ ካላብሪያ ኣስታት 202 ኪሎ ሜተር ርሒቑ ከም ዝተረኽበት ተሓቢሩ። ካብቶም ብህይወት ዝተረፉ 12 ስደተኛታት እቲ ሓደ ካብ መርከብ ድሕሪ ምውራዱ ከም ዝሞተ እውን ሓለዋ ባሕሪ ጥልያን ኣፍሊጡ ኣሎ። ኣባል ጉጅለ ዶብ ኣልቦ ሓካይም ሸኪለ መሓመዲ ብመሰረት እቶም ወጻኢ መዓት ዝሃብዎ ሓበሬታ፣ 26 ህጻናት ዝርከብዎም ካልኦት 66 ሰባት ደሃዮም ከም ዝጠፍአ ሰሚዕና ኢና ክትብል እንከላ፣ እቶም ህጻናት ሒደት ኣዋርሕ ጥራይ ዘቑጸሩ ናይ ኣዋርሕ ዕድመ ዘለዎም ከም ዝርከብዎም ገሊጻ። ንሳ ወሲኻ፣ ሓንቲ ምልእቲ ስድራ ኣፍጋኒስታን ከም ዝሞተት ይግመት። ቅድሚ ሸሞንተ መዓልቲ ካብ ቱርኪ ተበጊሶም ንሰለስተ ወይ ኣርባዕተ መዓልታት ኣብ ባሕሪ እዮም ጸኒሖም። ናይ ህይወት ኣድሕን ጃኬት ከም ዘይነበሮምን ገለ መራኽብ ክሕግዝኦም ደው ከም ዘይበላን ሓቢሮምና ኣለዉ እውን ኢላ። ማእከላይ ባሕሪ ኣብ ዓለም እቲ ሓደገኛ መስመር ጉዕዞ ስደት ከም ዝኾነ ይፍለጥ። ብመሰረት ዘሎ ጸብጻባት ከኣ ካብ 2014 ጀሚሩ ልዕሊ 23,500 ስደተኛታት ኣብ ማእከላይ ባሕሪ ህይወቶም ስኢኖም ክኾኑ ከም ዝኽእሉ ይሕበር። ኣምባሳደር ቻይና ኣብ ኤርትራ ሊ ጪያንግ ኣብ ኣስመራ ኣብ ምልከት ቋንቋ ቻይና ዘተኮረ ኣብ ዝተኻየደ ናይ ውድድር ስነ ስርዓት ኣብ ዘስምዖ ቃል፣ ኤርትራውያን ቋንቋን ባህልን ቻይና ንምጽናዕ ንዝገብርዎ ዘለዉ ኩሉ መዳያዊ ጻዕሪ ንኢዱ። እቲ ኣምባሳደር ኣብ መግለጺኡ፣ ባህላውን ማሕበራውን ምሕዝነት ኤርትራን ቻይናን ንምድልዳል ንዝሰርሕ ዘሎ ኢንስቲትዩት ኮንፊሽየስ ኤርትራን መምሃራኑን ድሕሪ ምምስጋን፣ ኤርትራውያን መንእሰያት ነዚ ዕድል እዚ ተጠቂሞም ቋንቋን ባህልን ቻይናን ንምጽናዕ ዝገብርዎ ዘለዉ ኩሉ መዳያዊ ጻዕሪ ንኢዱ። ኤርትራን ቻይናን ተመሳሳሊ ታሪኻዊ ተመክሮን ክብርታትን ኣለወን ዝበለ እዚ ኣምባሳደር፣ ኣብ መንጎአን ዝግበር ምሕያል ዝምድናታት ድማ ብቐዳምነት ዝስራዕ እዩ ኢሉ። ንሱ ቀጺሉ፣ ኣብ ኣስመራ ኣብ ዝርከብ ናይ ቋንቋ ቻይና ቤት ትምህርቲ ኤርትራውያን ተምሃሮ ኣብ ሓጺር ዓመታት ቋንቋ ቻይና ብግቡእ ክመልኩን ክረዳድኡን ኣብ ዓለም ለኻዊ ውድድር ምልከት ቋንቋ ቻይና ተሳቲፎም ከረጋግጹን ብምብቅዖም ኣድናቖቱ ክገልጽ እንከሎ፣ ምሕዝነትን ሽርክነትን ኤርትራ ከኣ ናብ ስትራቴጂካዊ መድረኽ ተሰጋጊሩ ብጽቡቕ ይቕጽል ከም ዘሎ ብምብራህ፣ ነቲ ክልቲአን ሃገራት ንኽዕወታሉ ኣብ ዝተፈላለዩ ዓውድታት ሓቢረን ዝሰርሓሉ ዘለዋ ዕማማትን ስርሓትን ንምዕዋት ብወገኑ ኣበርቲዑ ክሰርሕ ምዃኑ እዩ ገሊጹ። እዚ ኣምባሳደር ነዚ መደረ ዝሃበ ኣብ ኣስመራ ኣብ ቤት ትምህርቲ ቋንቋን ባህልን ቻይና ኣብ መንጎ ተምሃሮ ኣብ ዝተገብረ ናይ ዓመተ 2024 ውድድር ምልከት ቋንቋ ቻይና እዩ። ኣብ ሩስያ ኣብ ውድድር ሃገራት ብሪክስ ትሳተፍ ዘላ ሃገራዊት ጋንታ ኣትሌቲክስ ኤርትራ ብሰንበት ብሰለስተ ኣትሌታት ክትወዳደር እንከላ፣ ኣብ ናይ 1500 ሜትሮ ውድድር ብኣትሌት ኣስቴር ደበበ ሓምሸይቲ ወጺኣ። ኣብ ናይ 800 ሜትሮ ከኣ ኣትሌት ናሆም ብርሃነ ብ1 ደቂቕን 49 ካልኢትን 99 ንኡስ ካልኢትን ሻምናይ ደረጃ ሒዙ። ብጀካዚ ኣትሌት ዲያና ሽሻይ ናይ 5000 ሜትሮ ብ16 ደቂቕን 14 ካልኢትን 99 ንኡስ ካልኢትን ብምውዳእ ሻድሸይቲ ወጺኣ። ብቐዳም ድማ ኣማኑኤል በርሄ ኣብ ናይ 1500 ሜትር ብ3 ደቂቕን 51 ካልኢትን 36 ንኡስ ካልኢትን ውድድሩ ብምውዳእ ሻምናይ ደረጃ ሒዙ። ኣብ ውድድራት ብሪክስ ክትሳተፍ ዝጸንሐት ሃገራዊት ጋንታ ናይ ክልተ መዓልታት ውድድር ኣዛዚማ ትማሊ ናብ ኤርትራ ከም ዘቕንዐት እውን ተገሊጹ ኣሎ። ኣብ ውድድራት ብሪክስ ካብ ኣትሌቲክስ ወጻኢ ኣብ ውድድራት ቸዝ ክትሳተፍ ምዃና እውን ዝተገልጸ ኤርትራ ብሊላይ ወልዱን ኤልሻሎም ኢሳያስን እትውከል ሃገራዊት ጋንታኣ ትማሊ ሰኑይ ወጋሕታ ናብ ሩስያ ከተማ ካዛን ከም ዝኣተወት ተገሊጹ። ኣብ ውድድራት ብሪክስ ዝተሳተፈት ሃገራዊት ጋንታ ኤርትራ ኣብዚ ውድድር ኣብ ሰዓታ ክትርከብ ብዘይምኽኣላ ኣብ መኽፈቲ ዕለት ብኣትለታታ ባንዴራ ሒዛ ክትኣቱ ከም ዘይከኣለት እውን ተገሊጹ ኣሎ። ስፖርታዊ ውድድራት ብሪክስ 2024 89 ሃገራት ዝሳተፍኦ ዘለዋ ኮይነን ኣብ 29 ውድድራት ኣስታት 5000 ስፖርታውያን ይወዳደሩ ከም ዘለዉ ይፍለጥ። ኣብ ኢትዮጵያ ኣብ ክልል ኦሮምያ ዞባ ምዕራብ ሽዋ ወረዳ ኖኖ ንመርዓት ዕላማ ዝገበረ መጥቃዕቲ ልዕሊ 20 ሰባት ከም ዝቐተለ ሰብ መዚ ምምሕዳር እቲ ከባቢ ሓቢሮም። ሓላፊ ሓይሊ ዕማም እቲ ከባቢ ተሾመ ሶቦቃ ኣኽረርቲ ዕጡቓት ኢሉ ዝገለጾም ነቲ መጥቃዕቲ ከም ዝፈጸምዎ ክገልጽ እንከሎ፣ ሓደ ነባሪ ከኣ እቲ መጥቃዕቲ ብመንን ስለምንታይን ከም ዝተፈጸመ ንጹር ከም ዘይኮነ ተዛሪቡ። ሓላፊ ኮማንድ ፖስት ወረዳ ኖኖ ተሾመ ሶቦቃ እቶም ኣኽረርቲ ዝበሎም ኣካላት ብቐዳም ኣብ ሰዓታት ወጋሕታ መርዑት ናብ ዝነብሩሉ ገዛ ቦምባ ከም ዝደርበዩ ኣረዲኡ። እቶም እንዳ መርዑት ኣብ ውሽጢ እቲ ገዛ እንከለዉ ብደገ ማዕጾ ዓጽዮም ቦምባ ተደርቢዎም ኣብቲ ገዛ ካብ ዝነበሩ ብህይወት ዝወጸ ሰብ የለን፣ ኣብኡ ነዲዶም ኢሉ። ሓደ ሽሙ ክግለጽ ዘይደለየ ነባሪ ኣብ ዝሃቦ ሓበሬታ ምኽንያት እቲ መጥቃዕቲ ንምፍላጥ ኣጸጋሚ እዩ፣ ክትዕ መሬት ዘበገሶ እዩ ዝብሉ እውን ኣለዉ። ርግጸኛታት ክንከውን ግን ኣይከኣልናን ኢሉ። ቅትለት ዝተፈጸመሎም ገዛውቲ ካብ ምንዳድ ብተወሳኺ ዝምታ ከም ዝተፈጸመ ዝሓበረ ነባሪ፣ ንጽባሒቱ ንግሆ ሕነ ናይ ምፍዳይ መጥቃዕቲ ከይፍጸም ዝሰግኡ ተወለድቲ ኣምሓራ ኣባይቶም ከም ዝዓጸዉ ተዛሪቡ። ምስቲ መጥቃዕቲ ብዝተኣሳሰር ኣባላት ስድራ ቤቶም ዝተጎድእዎም ነበርቲ ብዝፈጸምዎ ሕነ ናይ ምፍዳይ መጥቃዕቲ ልዕሊ 20 ኣባይቲ ተቓጺሎም ክብል እውን እቲ ነባሪ ወሲኹ ሓቢሩ። ካልእ ነባሪ ናይቲ ከባቢ ብወገኑ እቶም ዕጡቓት ኣብቲ መርዓ ዝካየደሉ ቦታ ልዕሊ ሓደ ቦምባ ብምድርባይ መርዓትን መርዓውን ዝርከቦም ሰባት ከም ዝቖተሉ እዩ ተዛሪቡ። እቶም ኣብቲ እንዳ መርዓ ዘጋጠመ ባርዕ ከጥፍኡ ዝመጹ ነበርቲ በቶም ዕጡቓት ተኹሲ ከም ዝተኸፍተሎምን ብዙሓት ሰባት ከም ዝሞቱን ሓላፊ ሓይሊ ዕማምን ነበርትን ናይቲ ከባቢ ገሊጹ እዩ ዝርከብ። ኣብ ዝሓለፉ ሓሙሽተ ዓመታት ሓይልታት መንግስቲ ዕጡቓት ኦሮሞን ኣምሓራን ኣብ ዝተፈላለዩ ዞባታት ኦሮምያ ንዝርከቡ ሰላማውያን ሰባት ዕላማ ብምግባር ክኽሰሱ ጸኒሖም እዮም። ፕሬዚደንት ኣሜሪካ ጆ ባይደን ኣብ እዋን ጎስጓስ ምርጫ ንብዙሓት ስደተኛታት ቅሳነት ዝህብ ግን ከኣ ሕጋዊ ኣፍልጦ ዘይብሉ ስጉምቲ ከም ዘተግብር ኣፍሊጡ። እዚ ስጉምቲ እዚ ይውሰድ ዘሎ ኣብ ዶብ ምስ ሜክሲኮ ከቢድ ጸረ ስደተኛታት ስጉምቲ ድሕሪ ምውሳዱ ንዝተፈላለዩ ተሓለቕትን ብርክት ዝበሉ ዲሞክራሲያውያንን ድሕሪ ምቁጥዑ እዩ። ብመሰረት ዋይት ሃውስ ኣውጺእዎ ዘሎ መግለጺ፣ ምምሕዳር ጆ ባይደን ኣሜሪካዊ ዜግነት ዘለዎም ደቂ ተባዕትዮ ወይ ኣንስትዮ ንዜግነት ዘይብለን ወይ ዘይብሎም ኣንስቶም ወይ ሰብኡተን መጀመርታ ግሪን ካርድ ድሕሪኡ ዜግነት ንኽረኽቡ ከም ዝፈቅድ ኣፍሊጡ። ላዕለዎት ሰበ ስልጣን ኣሜሪካ እዚ ሓድሽ ተበግሶ ንኣማኢት ኣሽሓት ስደተኛታት ከም ዝጠቅም ይገልጹ። በዚ ሓድሽ ፖሊሲ ተረባሒ ንምዃን ንኣሜሪካዊ ዝተመርዓወ ወይ ኣብ ኣሜሪካ ድማ ክሳብ ትማሊ ሶኒ ን10 ዓመታት ዝነበረ ወይ ዝነበረት ክትከውን ከም ዘለዋ እውን ይግለጽ። ኣስታት 50,000 ዜግነት ዘይብሎም ቆልዑ ካብ ንኣሜሪካዊ ዝተመርዓዉ ሰባት ዝተወልዱ ኮይኖም፣ እቶም ቆልዑ እውን በቲ ሓድሽ ፖሊሲ ተረባሕቲ ክኾኑ እዮም ተባሂሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።